Oh ya. Jadi ha. Jadi ha.
كارت سرد مو أنا صدق بكيت و ترانسفير ولا لي بالعرض هلا شوف
تسمعوا كلكم ببوتاكم حازلنا مددنا حجم مرسل زخنة كل غاتكم ببوتاكم حازلنا ኢሳያስ አፈወርቂ የኦሎምፒካዊ አትሌት ቢንያም ግርማይ ኣብ በዝሕነቱ ተቐቢሉ እንኳዕ ደሓን መጻእካ ብምባል ንቢንያም ብኣመዝጊቦ ዘሎ ታሪኻዊ ዓወት ሓጎሱን ሞገሱን ገሊጹሉ ኣሎ። ክቡራንን ክቡራትን ሳላ ጥሉል ክረማት ኣብ ቀጠልያ ሃገርና ኮይና ብዝተፈላለየ ቀጠልያ ኣልባሳት ወቂብና ንቢንያም ምስ ቀጠልያ ማልኡ ኢና ንቕበሎ ዘለና። ብታሪኻዊ ዓወቱ ብታሪኻዊ ኣቀባብላ ንምስልና ዮሃና ንኹሉ ህዝብና ዮሃና ንስፖርታዊ ጅግና ቢንያም ግርማይ
ሰላም ንህዝቢ ኤርትራ ኣብ ውሽጥን ኣብ ወፃእን ዘሎ ሰላም ክብል ስለ ዝኾነ ንዕድሞ ብመጀመርታ ንኹልኹም ማለት እዩ ፀሓይ ንፋስ ከይበልኩም ካብዚ ንላዕሊ ሓጎስ ኣስተማቒረ ይፈልጥኒ ስለዚ ንኹልኻ ህዝቢ ኤርትራ ንኹልኹም ኣብ ዝተረኺብኩም ዘለኹም እቲ ናትኩም ሓጎስ ናተይ ሓጎስ እዩ ናተይ ሓጎስካ ናትኩም ሓጎስ እሞ የቐኒየለይ ቀዳማይ ቱር ዲ ፍራንስ ቢንያም ግርማይ ድምቕ ዝበለ ጣቕዒት በሉ መደባና ክጅምር ስለ ዝኾነ ኩላህና ኣብ ዘለና ያለኹን أورا